ሰላም ኣሕዋት፣ እንታይ ኢና ንሰምዕ ዘለና? ካልኣይ ዙር ጽምዶ ብዝደመቐ ኩነታት ኣብ ባድመ ክኽበር እዩ እናተባህለ እዩ። ኣብ ቀረባ ግዜ ኣብ ባድመ ብፍሉይ ምድላዋት ክግበር ሰፋሕቲ ምድላዋት ይግበሩ ከም ዘለውን። ኣብ ሰዓት እዚ ብጣዕሚ መዘራረቢ ኮይኑ ዘሎ ድማ ዘረባ ናይ ኣባዱላ ገመዳ እዩ። ዓሰብ ናይ ወሎ እዩ እናበለ ናይ አሰብ የኤርትራ አካል አልነበረም። አሰብ የወሎ አካል ነው፣ በነበረው የክፍለ ሀገር ክፍፍል ማለት ነው። ኣብዚ ሰዓት እዚ ብጣዕሚ መደንገጽን መዘራረብን ኮይኑ ቀጺሉ ዘሎ ድማ ብዛዕባ ዕርቃን ናይ ደቂ ኣንስትዮ ኣብ ሶሻል ሚድያ ምልቃቕ ዝምልከት እዩ። ኣደይ ጉዑይ ናይ ፊልማዊ ሰይዳትለይ፣ ኣደይ ጉዑይ ናይ ፊልማዊ ሰይዳትለይ። ብዛዕባ እዚ እውን ገለ ክንብል ኢና። እዚኣቶም እውን ካልኦትን ክንርኢ ኢና። ሰናይ ምክትታል። ዳኒ ቫይብስ። ኣለኹም ዶ ቤተሰብ? ጽቡቕ ጽቡቕ፣ እንኳዕ ሃለኹም። እሞ ኸኣ እንኳዕ ሰላም መጻኹም እውን። እሞ እምበኣር ናይ ሎማዓንቲ ምድላውና እውን ሓደ ክልተ እናበልና ጀሚርና የለና። ንዓኹም ከስሕቑ ከዝናንዩ ዝኽእሉ ከምኡ ድማ ሓደ ሓደ ቁም ነገር ክትሕዙ ዝኽእሉ ምድላዋት ሒዘ መጺአ ኣለኹ። መጀመርያ ነዚ ቻናል እዚ ሓድሽ ዝኾንኩም ቤተሰብ ሳብስክራይብ ምግባር ከይትርስዑ፣ ከምኡ ድማ ላይክ እናገበርኩም ነዚ ምድላው እዚ ጀምርዎ ክብለኩም ይደሊ። እሞ እምበኣር ቤተሰብ ናይ መጀመርያ ምድላውና ክኾነና ዝኽእል ኣብዚ እኒሆ ኣሕዋትና ኣብ ሱዳን ዝቕመጣ እንታይ ዓይነት መልእኽቲ እየን ዘመሓላልፋ ዘለዋ ዝብል ሓቢርና እስኪ ንረኣዮ እሞ ሓቢርና ኸኣ መልሲ ክንህብ ኢና። ጋይስ፣ ከመይ ሰላም ዶ? ያ፣ ንሕና ንመስል ሽኮራት ኣጓላትስ ይግብኣና ዶ ኮይኑ ኣብ ሱዳን? ይግብኣና? ኣይ ዶንት ኖው፣ ኣነ እዚኣ ባዕልኩም መስክሩ፣ ኦኬ ዶ? ሓይተኩም እስኪ፣ ራይ እስኪ። ረዩና እስኪ። ብደንቢ ረኣይዎ ነቶም ሰባት። ደሓር ኣይረኣናን ገለ ከይትብሉ፣ እዚ ሕዚ ብደንቢ ረኣይዎን እሞ፣ ደሓር ከኣ ርእይቶኹም ኣጽብቕ ኣቢልኩም ምእንታን ክትህቡ ማለት እዩ። እስኪ፣ እስኪ ራይ እስኪ፣ እዚኣ ትመስል ቆልዓ። ኧረ፣ ራይኩም ለደዚ ፍሽኽታ። እዋ፣ እዚ ሰብ እዋ፣ እዋ። ብፍላይ እዛ ባምቡላ እዚኣ ሞር ኢለ። ውይ፣ በተለይ፣ በተለይ እዛ ስዊት እዚኣ። እዛ ስዊት ናቱ። ናይ በይነይ እዚኣ። ኣይ፣ እንታይ ኢና ንብል? ዋ፣ ኣታ ሓፍተይ እሞ ናይ በይነይ እንደ ዳበልክያ፣ ናይ በይነይ ይበሃል ድዩ ጓል? እንታይ ናይ በይነይ ተልክያ ደኣ እሞ መን ክወስደክን ደኣ እሞ መን ክወስደን? ዝኾነ ኮይኑ እዘን ቆልዑ እዚአን እዘን ኣሕዋትና እንታይ እየን ዝብላ ዘለዋ መሲልኩም? ንሕናሲ ኣብ ሱዳን፣ ንሕና ንመስል ሽኮራትሲ ኣብ ሱዳን ይግበአና ድዩ ኮይኑ? ዋ፣ ሱዳን ከመይ ድያ? ኣቶም ሰባት፣ ዝኾነ ኮይኑ ኣብዚ ሰዓት እዚ እዘን ቆልዑት እዚአን ተሸጊረን እየን ዘለዋ። እንተኽኢልኩም ንኣውሮፓ፣ ኣሜሪካ ገለ ውሰድወን። ከምኡ እየን ዝብላ ዘለዋ። ኣውሮፓ ገለሲ ውሰዱና እየን ዝብላ ዘለዋ። ኣሜሪካ ይግባኣና ነይሩ፣ I don't know። ለንደን ሃለና ንሕና። ሓንጎልኩም ኣስርሕዎ፣ ኦኬ? ሓልፈኩም ኣለዎ፣ ሽኮራት ኣጓላት ዝኾና ገለ ምናምን። ባይ፣ ጋይስ። ባይ። ሕቶ ናይ ግድን። ኣብ በጃኹም ደገ ውሰዱና። ይሓልፈኩም ኣሎ። ንሕና ንመስል ቆልዑት። ኣረ በጃኹም፣ ኣረ ሼም እዩ ኣደይ። ብጣዕሚ ዝገርም ኣሕዋት፣ ናይዘን ኣሕዋትና መልእኽቲ መቸም ቀልዲ ምስ ቁም ነገር እውን ክኸውን ስለ ዝኽእል፣ ምናልባት ኣቶም ኣብ ኣውሮፓ ኣሜሪካ ዘለኹም እየን ዝብላ ዘለዋ ኢለ እየ እምበር፣ ኣነ ሕዚ ለምሳሌ ናብ ትግራይ ከምጽእ ነይረ፣ ብፍላይ እዛ ናብ ጸግዒ ዘላስ ናብ ትግራይ ሱቕ ኢለ ከምጻ ነይረ፣ ግን ኣብ ኣውሮፓ ንኣሜሪካ ስለ ዝብላ ዘለዋ፣ ኣብኡ ዘለኹም ሰባት ከኣ ተዳይወን፣ እንታይ ደኣ እሞ ደኣ ባዕለን ዝጸዋዕኹም ደኣ እሞ ተዳይወን፣ ኣቶም ሰባት ይሓልፈኩም ኣሎ ይብላኹም ኣለዋ። እዚአን ዝመስላ ቆልዑት ማ ክሓልፋኹም የብለንን። ክቡራት ተኸታተልቲ፣ እስኪ ንቐጽል ሕዚ ከኣ ናብቲ ኣብዚ ሰዓት እዚ መቸም ብጣዕሚ መዘራረቢ ኮይኑ ቀጺሉ ዘሎ፣ መዘራረቢ ጥራይ ኣይኮነን፣ ብጣዕሚ መደንገጺ እናኾነ ዝኸይድ ዘሎ መተሓሳሰቢ ጉዳይ ኣሎ። ንሱ እንታይ እዩ? ኣብ ሶሻል ሚድያ ደቂ ኣንስትዮና ብዕርቃነን ወይ ከዓ ቪድዮ ገለ ተታሒዝወን ይፖሰት ኣሎ ኣብ ቴሌግራም፣ ኣብ ገለ መለ፣ ያው ኩላትና ንሰምዖ ኢና፣ ንፈልጦ ኢና እዚ ነገር እዚ እሞ፣ ሕዚ ብዛዕባ ንሱ ዝምልከት እስኪ ኣብዚ እኒኦ ሓደ ሓፂር ዝኾነ ቪድዮ ክቱም መቸም ኩላትና ንፈልጦ ኢና። ክቱም ሲ ማማ ጉዑይ ሰዲዳትለይ ገለ ይብለና ኣሎ እሞ እስኪ ሰሚዕና ንመለስ እሞ ገለ ከዓ ክንብል ኢና። ኣደይ ጉዑይ ናይ ፊልማዊ ሰይዳትለይ፣ ኣደይ ጉዑይ ናይ ፊልማዊ ሰይዳትለይ። ይሕጎሰለይ። ኣደይ ጉዑይ ናተዊ፣ እቱ ኣደይ ጉዑይ፣ ኣደይ ጉዑይ ኣብ ላይፍ ኣለኹ። እሳ እንድያ ቀንዲ መላኽዒት ዳ፣ እዛ ሰበይትኻ። ናይ ፊልማዊት ኮሜድያይታ ጎማ ገይራ እንዳገበረቶ። ከርእየኩም፣ ከርእየኩም። ስማዕ እንዲኺ። ዓጽኻ እዮም፣ ግደፎ፣ ግደፎ። ኖ፣ ኖ፣ ፓርቲ ቱ ክትቅጽል ኣለዋ። እዛ ናይ ከተማ ድበላሲ ከውጽኣ ክኽእል ኣለዎ ሓቂ። ክቡራት ተኸታተልቲ፣ ምዃኑ ትሰምዑ ዘለኹም ኣብ ሰዓት እዚ ብጣዕሚ መተሓሳሰቢ ኮይኑ ዘሎ እዚ ነገር እዚ እዩ። እቲ ናይ ዕርቃን ቪድዮ ትሕዝ እሞ ናብ ፈቐዶ ሶሻል ሚድያ ሼር ክግበር፣ ከምኡ ድማ ሰብ ብኡ ኣቢሉ ዓርሱ ከጥፍእ ወይ ከዓ ክጨናነቕ ወይ ከዓ ሓደ ሰብ ኣታክ ክትገብር ዝግበር ዘሎ ሕማቕ ተግባር እዩ እሞ ካብዚ ነገር እዚ ኩላትና ክንቁጠብ ይግበአና። ዝተፈለየ ነገር ኮይኑ እኮ ኣይኮነን ቤተሰብ። ብፍላይ ከዓ ኣነ ኣብዛ ነገር እዚኣ ሓደ ነገር ክብላ ዝደሊ፣ ኣትን ደቂ ኣንስትዮ፣ ኣትን ቪድዮ ወፂና ኢልክን ነብስኽን ክተጥፋ ትሞክራ፣ ኣትን ዲሞራላይዝ ትኾና፣ ብዙሕ ነገር ትሓስባ፣ ብዙሕ ሕማቕ ነገር ትሓስባ፣ ናብ ስትረስ ትኣትዋ ደቂ ኣንስትዮ ኣሕዋተይ፣ ናትኽን ዝተፈለየ ዓይነት ተፈጥሮ ኣይኮነን። በቃ እዚ ተተረዲእክን እቲ ብዙሕ ሕማቕ ነገራት ክትገብራ ኣይትኽእላን እሞ፣ እቲ ኣባኽን ዘሎ ኣብ ኣዴኽን ነይሩ፣ ኣብ ቅድመ፣ በቃ ኣብ ኩሉ ሰብ ዘሎ እዩ፣ ኣብ ኩሉ ወዲ ሰብ ዘሎ እዩ። ተፈጥሮ ክሳብ ዝኾነ ነገር ከዓ ብርግጽ ንማንም ሰብ ክረአ ዘይፍቀድ ዋላ እንተኾነ፣ ግን እዚ ነገር እዚ ምስጢራዊ ውህብቶና እንድዩ። ግን ዘሕፍር ነገር ከ የብሉን። እንድሕር ኮይኑ ሓደ ግዜ ዘስቅቕ ነገር የብሉን። ምክንያቱ ንዝኾነ ነገር ሓደ ነገር ክትምልሶ ኣይትኽእልን። ሓደ ግዜ ማይ እንድሕር ፈሲሱ ክሕፈስ ስለ ዘይኽእል ኣብዚ ነገር እዚ ሕዚ እውን ጥንቁቓት ክንከውን ኣለና። ናይ ማንም ዕርቃን ይውፃእ፣ ናይ ማንም ይውፃእ፣ ሰብ ምዃኑ ብቻ ሓደ ክቡር እዩ። ካብኡ ከዓ ኩሉ ሰብ ሓደ ዓይነት ተውህቦ ኣለዎ። ወዲ ተኮይኑ ናይ ወዲ ኣለዎ፣ ጓል ተኮይና ከዓ ናይ ጓል ኣለዋ። እሞ እዚ ነገር እዚ ሕዚ እውን ሓደራ ክብለኩም ዝደሊ ነገር ተሃለወ፣ እዚ ኣብ ቪድዮ ገለመለ ተራእዩ ተባሂሉ፣ ቪድዮ ተዘርጊሑ ንገለ ተባሂሉ ናብ ዓርስኻ ምጥፋእ ገለ ዝውስኑ ዓይነት ሰባት ኣለዉ። ነዚኣቶም ሕዚ እውን ሳፖርት ክንገብሮም ይግበአና። ኣቱም ቪድዮ ዝወፀኩም ሰባት ከዓ ጠንካራታት ትኾኑ ኣለኩም። ኣብ ናይኩም ጥራይ ዘሎ ኣይኮነን፣ ኣብ ማንም ሰብ ስለ ዘሎ ዝዘርግሐ ተዝዘርጋሕ፣ ዝተረኣየ ተዝረአ፣ I don't care ኢልኩም ምቕፃል ትኽእሉ ኢኹም ክብለኩም ይደሊ። ኣቶም ቪድዮ ተሰዲድና፣ ቪድዮ ርኢና፣ ገለ ኢልኩም ትሕጎሱ ሰባት ግን ኣነ ብጣዕሚ ኢኹም ትገርሙኒ። እንታይ ዓይነት ቪድዮ እዩ? እንታይ ካብ ሰማይ ዝመፀ ነገር ነይሩ? እቲ ፈጣሪ ዝፈጠሮ እቲ ኣብ ኩሉ ሰብ ዘሎ ኣይኮነ እንዲ? ወይስ ንበይንኹም እዩ ካብ ዝኾነ ካብ ሰማይ ከም መስመዝታ በሪቑ ዝረደና መሰለኩም እዩ? ከመይ እዩ? ከመይ ኢኹም ትሓስቡ? እንድዒ ብቻ ብጣዕሚ እዩ ዝገርመኒ። ኣብዚ ነገር እዚ ሕዚ እውን ክንስሓቕ ክንሕጎስ ወይ ከዓ ርእየያ ንእከለ ከምዚ ገይረያ፣ ከምዚ ኮይና፣ ከምዚ ገለ ዘይኮነሲ፣ just it's nature እዩ። በቃ ኔቸር እዩ። እዚ ነገር እዚ ኣብ ማንም ኣሎ፣ ኣብኣ እውን ኣሎ፣ ኣብ ካልእ እውን ክህሉ እዩ። በቃ ኣለቀ። ዝተፈለየ ነገር ክሳብ ዘይኮነ ኣብ ኩላትና ክሳብ ዘሎ ኣብዚ ነገር እዚ ብዙሕ ታሽሙ ምዃንና ኣይንቐፅል። ነቲ ሰብ ክነጥፍእ፣ ንሰብ ኣታክ ክንገብር ከምዚ ጌርና ሼር ንገብሮ ሰባት ድማ ሕዚ እውን ልቦና ግዝኡ ጥራይ እየ ክብለኩም ዝደሊ ክቡራት ተኸታተልቲ። እስኪ ንቐፅል። ሕዚ ከዓ ናብ ዝነኛው ቤኪቾ ከሕልፈኩም። ቤኪቾ ማለት እዚ ማርያምን ክሕነቕ እየ ብዝብል ቃል እንፈልጦ ሓደ ሓውና ብጣዕሚ ብዙሕ ኣፀያፊ ዝኾነ ዘረባታት፣ ኣፀያፊ ዝኾነ ስራሕታት ክሰርሕ ክዛረብ ኢና ንሰምዖ ንፈልጦ ኣብቲ ቲክቶክ። እሞ ሎማዓንቲ ከዓ ይቅርታ ሰይጣን እዩ ሰሪርኒ እምበር ዝብል ሓደ ቪድዮ ሒዝልና መፂኡ ኣሎ። እስኪ ንሱ ሰሚዕና ንመለስ እሞ ገለ ከዓ ክንብል ኢና። ሕጊ ዘብፅሕ ነገር እኮ ምንም ነገር የብልናይ ደቂ ዓደይ። ቆልዑት ሕማቕ ነገር ምሂረየ፣ ሕማቕ ቃላት ተዛሪበየ፣ ትኽክል እዩ። ግን ኣነ ፎቲ ኣይኮንኩይ፣ ሰይጣን ሰሪሩኒ፣ ኣብ ሕማም ወዲቐየ ኮይነ። ፖላዊስ እውን ደዊሎምለይ፣ ሕማም ተሃሊካ ናብ ሕክምናኻ፣ እንተዘይኮይኑ ግን ክነእትየካ ኢና ኢሎምኒ እዮም። ትኽክሎም እዮም ሰሙን፣ ምንም ነገር ዝገበርዎ ነገር ኣይብሎም እዩ። ግን ኣነ ሕማመይ ፈሊጠዮ እየ፣ ሰይጣን ካብ ምስ ሰረረኒ ኣሚነየ። ሀዚ ግን ማንጨለት ክኸድ ይደሊ ኣለኹ። ማንጨለት ክኸድ ተኮይነ ከዓ ይቅርታ ኢለየ እኸድኒኒ። ምክንያቱ ይቕረ በል ይቕረ ክበሃለልካ እዩ እሞ ይቕረ ግበሩለይ ደቂ ዓዲ። ኣነ በቃ ሒሙኒ እዩ፣ ኣብ ሕማም ዘይወድቕ ሰብ የለ እሞ ሒሙኒ እዩ ኮይኑ። ካብ ሎማዓንቲ ከዓ ኩሉ ቪድዮታተይ ዝሰራሕኩዎ ሕማቕ ነገር ኣውፅኤዮ ኣለኹ። ክቡራት ተኸታተልቲ እሞ ከም ትሰምዑ ዘለኹም ቤኪቾ ሓውና ዝብለና ዘሎ ይቅርታ ግበሩለይ እዮም ዝብለና ዘሎ። ግን ነዚ ሰብ እዚ ብምንታይ ኢና ክንኣምኖ ንኽእል? ኣቶም ሰባት ሰይጣን ሰሪርኒ ይብለና ኣሎ። ንሱ ቤኪቾ ባዕሉ ንሰይጣን ከም ዘይሰረሮ እንታይ መረጋገፂ እኒኤና እስኪ? ብርግፅ ኣይበሃልን እዚ ነገር እዚ፣ ሕማቕ እንደ ይዛረብ ዘለኹ። ይቅርታ ግበረለይ ፈጣሪ። ብቻ እንድዒ እስኪ እዚ ኩሉ ክንዛረብ ዝገብረና ዘሎ እውን ቤኪቾ ባዕሉ እዩ እሞ፣ ዝሓለፈ ቪድዮታቱ ንፈልጦ ኢና። ብጣዕሚ ብዙሕ ሕማቕ ቪድዮታት እናሰርሐ ነይሩ። ሕዚ ከዓ ይቕረ ግበሩለይ፣ ፖላዊስ እውን ደዊሎም ከምዚ ክንኣስረካ ኢና ገለ ኢሎም፣ ሕዚ ግን ናብ ማጨለት ክኸድ እሞ ይቅርታ ግበሩለይ ገለ ዝብል ቪድዮ ሰሪሑ ኣሎ። ንሱ ብቻ ኣይኮነን እቲ ዝገርም ነገር ቤተሰብ። ንቤኪቾ ኩላትና፣ ነቲ ኩላትና ንፈልጦ ቤኪቾ ኣፍቂረዮ ዝበለት ሓንቲ ሓፍትና ከዓ ተረኺባ ኣላ። ንዕኡ ተዘየምፂኹምለይ ክሕነቕ እየ ትብለና ሓንቲ ሓፍትና ከዓ መፂኣ ኣላ እሞ እስኪ ንዓኣ ከዓ ንርኣያ። ጩራ ብርሃን ዶ ክብለካ፣ ሱፍ ዕምበባ ኮይነ ክስዕበካ። ፍቕሪ ማዕዶ ማዕዶ ትርፉ ዝዩ፣ ሰንካ ዓይነይ ልበይ ዕዳ ኣትዩ። ክቡራት ቤተሰብ፣ እሞ እዛ ሓፍትና ትርእይዋ ዘለኹም ንቤኪቾ፣ ዝነኛው ቤኪቾ፣ ንዕኡ ወይ ከዓ ኣራኽቡለይ፣ ኣምፁለይ፣ ወይ ከዓ በረኪና ሰትየ ክመውት እያ ትብለና ዘላ። እሞ ኣብዚ ሰዓት እዚ እንታይ እዩ ዝፍጠር ዘሎ? ነቲ ናይ ቲክቶክ ኢንጌጅመንት ዝጠቅም ድዩ ወይ ከዓ ናይ ብሓቂ ድያ ፎታቶ? I don't know። ብቻ ግን ኣብዚ ሰዓት እዚ ብዙሕ ነገር ክንሰምዕ ኢና። እንተቐኒኻ ዘይስማዕ ነገር የለን ይብሉ ወለድና። እሞ ብቻ ግን እቲ ሓውና ከምዚ ዝበለኩም፣ ከምዚ ዝበለና፣ ይቅርታ ግበሩለይ፣ ድሕሪ ሕዚ ምንም ኣይገብርን፣ ምንም ኣይዛረብን ይብለና ኣሎ። እሞ ሓቂ ይግበሮ። ፅባሕ መፅዩ፣ ፅባሕ ንጎ መፅዩ ማርያምን ክሕነቕ እየ ከም ዘይብለና ይግበሮ ፈጣሪ ባዕሉ። ልቦና ይሃቦ ኢና ክንብል ንደሊ፣ ካሊእ ምንም ክንብል ኣይንኽእልን። ክቡራት ቤተሰብ፣ ክንቅፅል ከለና ሕዚ ከዓ ናይ ኢትዮጵያን ቲክቶከራት የዜግነት ክብር ብሄራዊ መዝሙር ናይ ኢትዮጵያ ዘሚሮም ክጅምሩ ከለዉ ዘርኢ ላይቭ ኣሎ። ብጣዕሚ ዝገርም፣ ኣብ ሶሻል ሚድያ ብጣዕሚ መነጋገሪ ኮይኑ ዘሎ። እስኪ ሰሚዕና ንመለስ። ብሔራዊ መዝሙራችን የኢትዮጵያ ብሔራዊ መዝሙራችን። ኩልኻ ንምዝማር ተዘጋጅ። He tried it. ክቡራት ቤተሰብ፣ ከም ትሰምዑ ዘለኹም፣ ከም ትርእይዎ ዘለኹም፣ ኢትዮጵያውያን ቲክቶከራት መጀመርያ ላይቭ ክኣትዉ ከለዉ ብናይ የዜግነት ክብሪ ወይ ከዓ ብሄራዊ መዝሙር ናይ ኢትዮጵያ ዘሚሮም እዮም ጀሚሮሞ ዘለዉ። እዚ ነገር እዚ እውን ብጣዕሚ መዘራረቢ ኮይኑ ኣብ ሶሻል ሚድያ ውዒሉ ኣሎ። ከም ዝፍለጥ ትማሊ እዞም ናይ ኢትዮጵያ ቲክቶከራት ምስ ጸጥታ ናይ ኣዲስ ኣበባ ተራኺቦም ዘትዮም እናተባህለ ነይሩ። ምሸት ኸይዶም ገዝኦም ግን ብመዝሙር እዮም ቲክቶክ ላይቭ ከፊቶም። ኣቶም ሰባት፣ ኣቶም ሰባት፣ እንታይ እዩ ዝፍጠር ዘሎ? ኣብ ሰዓት እዚ ጽቡቕ ምምሕያሻት እዩ ዘሎ። ዝኾነ ኮይኑ ግን እዞም ኣሕዋትና ዝገበርዎ ጽቡቕ ዋላ እኳ እንተኾነ፣ ካብ መዓዝ ናብዚ እዩ ከምዚ ኢሎም ጀሚሮሞ፣ ብመዝሙር ዝጅመር ካብ መዓዝ ናብዚ እዩ ዝብል ነገር ግን ንኹላትና ኣተሓሳሲብና ኣሎ። ኣብዚ ሰዓት እዚ መቸም ቲክቶከራት ብዙሓት ተኣሲሮም ኣለዉ። ምስኣቶም ዝተሓሓዝ ነገር እውን ክኸውን ስለ ዝኽእል፣ ካብ ድሕሪ ሕዚ ኩላኻ እያንዳንድሽ ላይቭ ትኣትዊ፣ ናብ ላይቭ ክትኣትዉ ከለኹም ብሄራዊ መዝሙር እናዘመርኩም ቤተሰብ። ንቐጽል እስኪ። ሕዚ ኸዓ ናብቲ ብጣዕሚ ዓብዪ ዝኾነ ዜና ወፂኡ ኣሎ። ኣብዚ ሎሚ ቅነ ናይ ጽምዶ ካልኣይ ዙር ኣብ ከባብታት ባድመ ብዝደመቐ ኩነታት ክበዓል እዩ እናበሉና እዮም። እስኪ ናብኡ ከሕልፈኩም። ጽምዶ ብዝብል ኣሽካዕላል ዝካየድ ዘሎ ርክብ ህግደፍን ህወሓትን ቀጺሉ ዘሎ ኮይኑ፣ ሕዚ እውን ብሓዱሽ ኣገባብ ተጠናኺሩ ክቕጽልን ነዙይ መርኣያ ዝኸውን ድማ ኣብ ቀረባ ግዜ ኣብ ባድመ ብፍሉይ ምድላዋት ክግበር ሰፋሕቲ ምድላዋት ይግበሩ ከም ዘለውን ዳግማይ ጽምዶ ተባሂሉ ድማ ዳስ ተተኺሉሉ ጎይላን ዳንኬራን ከም ዝግበረሉ እሙናት ፍልፍላትና እናሓበሩ ይርከቡ። ክቡራት ተኸታተልቲ፣ እሞ ከም ትሰምዑ ዘለኹም እቲ ጽምዶ ቅድሚ ሕዚ ቀዳማይ ዙር ተባሂሉ ተዛዚሙ እዩ። ካብ ጫፍ ኢሮብ ክሳብ ባድመ ጽምዶ ተባሂሉ በብሕድሕድ ቦታታቱ እናተገበረ ነይሩ። ብዙሕ ዳስ ተተኺሉ፣ ብዙሕ ህዝቢ ተራኺቡ፣ ብዙሕ እሰይ ተባሂሉ፣ ተበኻኺዩ፣ ተለቓቒሱ፣ ከምኡ ድማ ዕልል ኢሉ ናይ ባዕሉ እኽለ ማይ ተባሂሉ ነይሩ እዩ። ሕዚ ድማ ናቱ መቐጸልታ ዝኸውን ድማ ሕዚ እውን ኣብ ባድመ ንቐጻሊ ዝኸውን ካልኣይ ዙር ጽምዶ ኣብ ባድመ ክግበር እዩ እናበሉና እዮም ዝርከቡ። ከም ዝብልዎ ዘለዉ ተኾይኑ ብጣዕሚ ጽቡቕ እዩ። ሕዚ እውን እስኪ ንቐጽል። ሕዚ ኸዓ ናብቲ ብጣዕሚ መዘራረቢ ኮይኑ ዘሎ ዛዕባ ኣብዚ ሎሚ ቅነ ሓደ ኢትዮጵያዊ ሓላፊ ኣባዱላ ገመዳ ዝተባህለ ሓላፊ፣ ዓሰብ ናይ ወሎ ደኣ እምበር ናይ ኤርትራ ኮይኑ ኣይፈልጥን ይብለና ኣሎ። እሞ ናብቲ ቪድዮ እስኪ ክሓልፈኩም። አሰብ የኤርትራ አካል አልነበረም። አሰብ የወሎ አካል ነው፣ በነበረው የክፍለ ሀገር ክፍፍል ማለት ነው። እንዴት ሆኖ ነው ነገሩ በሙሉ የተገለባበጠው? ለራሴም አይገባኝም። ይሄ የሆነበት ዋና ምክንያት ሁሉም አጀንዳውን ተጠቅሞ እቺን ሀገር ለድህነትና ለእርስ በርስ ሁከት ዳርጓት እንዲቀጥል ስለሚፈልግ ብቻ ነው። እየፈለጉ ህዳሴ ተመርቋል። ምንም አማራጭ የለው። እየፈለጉ መንግስታችን የማዳበሪያ ፋብሪካ እየገነባ ነው። እየፈለጉ መንግስታችን ጋዝ እያወጣ ነው። እየፈለጉ ሌሎች የማዕድን ስራዎች እየተሰሩ ናቸው። እየፈለጉ ከተሞቻችን፣ ገጠሮቻችን መበልጸግ ጀምረዋል። እየፈለጉ ሌሎች የቱሪስት ማዕከላት እየተገነቡ ነው። የሚቆም ምንም ነገር የለም። ስለዚህ ይፈልጋሉ፣ ግን አይቆምም። አይቆምም ብቻ ሳይሆን እነሱ ይጠፋሉ ብዬ ነው የማምነው። ክቡራት ቤተሰብ፣ እሞ ኣብዚ ነገር እዚ ናይ ባዕልኹም ርእይቶ ሃብሉ። ኣነ ግን ሎማዓንቲ ዝነበረኒ ምድላው ኣብዚ ዛዚመ ኣለኹ። እዚ ምድላው እንተፈቲኹሞ ኸዓ ላይክ ምግባር ከይትርስዑ፣ ከምኡ ድማ ሰብስክራይብ እናገበርኩም ቤተሰብ ኩኑ ክብለኩም ይደሊ። እንተሰሰናይ ኩሉ ንዓኹም ይምነየልኩም። ሰላም።